ዕዙዝ ሰላምታና ተቐበሉ ዝኸበርኩም ተኸታተልትና፣ ከመይ ተምስዩ? ሎሚ ዓርቢ 22 ጥሪ ምሸት ዝተዳለወ ዜና ሒዝናልኩም ቀሪብና ኣለና። ምክትታልኩም ዝዕድም ሳምሶን ሃይለ ብቐንዲ ነጥብታቱ እፍልም። ሎሚ ኣብ ዞባታት ማእከልን ደቡብን ብዝተገብረ ናይ ላቦራቶሪ ምርምራታት 27 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ደቡብ ኣብ 2020 ብኣስታት 11 ሚልዮን ናቕፋ 10 ፕሮጀክትታት ስርዓት ማይ ተዋዲዶም። ኣብ ዞባ ዓንሰባ ኣገልግሎት ተንቀሳቓሲ ቴሌፎን ንምስፋሕ ይስራሕ ኣሎ። መንግስቲ ደቡብ ኣፍሪቃ 1.5 ሚልዮን ብልቃጥ ክታበት ጸረ ኮቪድ-19 ክዕድግ ወሲኑ። መንግስቲ ሪፓብሊክ ማእከላይ ኣፍሪቃ ብሰንኪ ጸጥታዊ ቅልውላው ህጹጽ ናይ እዋን ሓደጋ ድንጋገ ኣዊጁ። ምምሕዳር ፕረዚደንት ባይደን ብዝሒ ኣዕነውቲ ኣጽዋር ንምድራት ምስ ሩስያ ዝተበጽሐ ውዕል ክናዋሕ ሓቲቱ። ሓበሬታ ካብ ሚኒስትሪ ጥዕና። ሎሚ 22 ጥሪ ኣብ መወሸቢ ማእከላት ዞባታት ማእከልን ደቡብን ብዝተገብረ ናይ ላቦራቶሪ ምርመራታት 27 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 19 ኣብ ኣስመራ ዞባ ማእከል፣ ሸሞንተ ድማ ኣብ መንደፈራ ዞባ ደቡብ ተወሺኖም ዝጸንሑ እዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 1940 በጺሑ ኣሎ። 1304 ካብዚኦም ሓውዮም ዝተፋነዉ፣ ሽዱሽተ ብሞት ዝተፈልዩ፣ 630 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 22 ጥሪ 2021። ኣብ ዞባ ደቡብ ኣብ 2020 ብኣስታት 11 ሚልዮን ናቕፋ 10 ፕሮጀክትታት ስርዓት ማይ ከም እተዋደደ ተሓቢሩ። ወኪል ኤሪና ፊልሞን ትካቦ ንሓላፊ ጨንፈር ማይቲ ዞባ ኣዘራሪቡ ዘዳለዎ ጸብጻብ ኣሎ። ጴጥሮስ መንግስ ከቕርቦ እዩ። ኣብ ዞባ ደቡብ ኣብ 2020 ብኣስታት 11 ሚልዮን ናቕፋ 10 ፕሮጀክትታት ስርዓት ማይ ከም ተሃንጸ ሓላፊ ጨንፈር ማይቲ ዞባ ኣቶ ክብሮ ምስግና ንኤሪና ኣብ ዝሃቦ ሓበሬታ ገሊጹ። ኣብ ዓድታት ሻኻ፣ ክሳድ ዳዕሮ፣ ኩዶ ዝብኢ፣ በለስቶን ከተማ ሰንዓፈን ዝተዋደደ ሓሙሽተ ካብቲ ፕሮጀክትታት ሙሉእ ብሙሉእ ተዛዚሙ ኣገልግሎት ይህብ ከም ዘሎ ዝሓበረ ኣቶ ክብሮም፣ እቲ ዝተረፈ ኣብ ደረጃ ምጽፋፍ ከም ዝርከብ ኣብሪሁ። ኣብ ዝሓለፈ ዓመት፣ ካብዚ 2019 ዝቐጸለን ኣብዚ 2020 ዝተበገሰ 10 ፕሮጀክትታት ነይርና። ካብዚ 10 ፕሮጀክትታት እቲ ሓሙሽተ ኣብ ምዝዛም ክበጽሕ ከሎ፣ እቲ ዝተረፈ ሓሙሽተ ከኣ ልዕሊ 90 ሚእታዊት ስራሕ ተሰሪሑ ኣሎ። ጎኒ ጎኒ ህንጸት ሓድሽ ትሕተ ቅርጺ ጽሩይ ዝስተ ማይ ኣብ ምምሕያሽን ምጽጋንን ነባር ስርዓት ቀረብ ማይ እውን ኣተኩሮ ሂቦም ከም ዝነጥፉ ጠቒሱ ድማ፣ ኣብ መላእ እቲ ዞባ 33 ብናይ ኢድ ፖምፓ፣ 15 ድማ ብጸሓያዊ ጸዓት ዝሰርሕ ስርዓት ማይ ብኣስታት 800,000 ናቕፋ ከም ተጸገነ ኣፍሊጡ። ልዕሊ 33 ሃንድ ፓምፕ ጸጊና፣ ኣብ ኩሉ ዞባታት፣ ኣብ ኩለን ንኡሳን ዞባታት ማለት እዩ። እዚ ልዕሊ ከባቢ 200,000 ወጻኢ ዝተገብረሉ ጽገና እዩ ማለት እዩ። ኣብ ልዕሊ እዚ ኸዓ 15 ከምዚ ሶላር ወይ ስርዓት ቀረብ ማይ ዘለወን ሶላር ዝበዝሓ ምስ ሶላር ዝተተሓሓዛ እየን። ኣብዚ ዝተኻየደ ጽገና ሸውዓተ ምቕያር ፖምፓ ወይ ከዓ ሳብመርሲብል ፓምፕ፣ ሰለስተ ናይ ኢንቨርተር፣ እቲ ዝተረፈ ኸዓ ኣብ መስመርን መላግቦታትን ዝተቐየረ እዩ ማለት እዩ። ቀጻልነት ስርዓት ቀረብ ማይ እንድሕር ክህሉ ኮይኑ፣ ቀጻሊ ጽገናን ምክንኻንን የድሊ እዩ ማለት እዩ። ኣብ ዞባ ደቡብ 72 ሚእታዊት ኣብ ገጠር ካብ ዝነብር ህዝቢ ተጠቃሚ ቀረብ ጽሩይ ዝስተ ማይ ክኸውን ከም ዝበቕዐ ዝገለጸ ኣቶ ክብሮም፣ ቀጻልነት ናይቲ ፕሮጀክትታት ንምውሓስ ንምሕደርኡን ኣተሓሕዝኡን ዝምልከት ስልጠናታት ከም ተዋህበ ሓቢሩ። ገጠራት፣ ብፍላይ ከኣ ኣብ ርሑቕ ገጠራት ዘድሃበ እዩ እቲ ናህና ስራሕ። እቲ የዕሪና ደፊእና እንሰርሓሉ እውን ንሱ እዩ። ከተማታት ቴክኒካዊ ሓገዝ ንህበን ኢና፣ ኣብ ገለገለ እውን ንድግፈን ኢና። ግን እቲ ቀንዲ ዕማም ናህና ኣብ ገጠራት ዘድሃበ። ኣብ መወዳእታ ኣቶ ክብሮም ኣብ መስርሕ ዝርግሐ ቀረብ ማይ፣ ሕጽረት ንዋት ከምኡውን መቀያየሪ ኣቑሑ ቀንዲ ብድሆታት ምዃኑ ብምጥቃስ፣ ዝምልከቶ ኣካል ንምፍትሑ ተበግሶታት ክወስድ ኣዘኻኺሩ። ኣብ ዞባ ደቡብ ብጠቕላላ 404 ብናይ ኢድ ፖምፓ፣ 171 ብጸሓያዊ ጸዓት፣ 85 ብሞተረ፣ 58 ድማ ብኤሌክትሪክ ዝሰርሕ ስርዓት ቀረብ ማይ ተዋዲዱ ከም ዘሎ ሰነዳት ጨንፈር ሃብቲ ማይ እቲ ዞባ የነጽር። ኣብ ዞባ ዓንሰባ ከም ኣካል ናይቲ ህዝቢ ተጠቃሚ ማሕበራዊ ኣገልግሎታት ንክኸውን ክሳብ ዝረሓቐ ከባቢታት ዝሰላሰል ዘሎ መደባት ኣገልግሎት ተንቀሳቓሲ ቴሌፎን ንምስፋሕ ይስራሕ ኣሎ። ንጸብጻብ ወኪል ኤሪና ሃብተ ገርግሽ ተስፋማርያም፣ ሚካኤል ሓድጉ። ኣብ ዞባ ዓንሰባ ሸፈነ ተንቀሳቓሲ ቴሌፎን ዘይበጽሖ ዝነበረ ከባቢታት ከም ዝበጽሖ ንምግባር ክካየድ ዝጸንሐ ናይ ምስፋሕ ስራሕ ይቕጽል ኣሎ። በዚ መሰረት ኣብዚ ቅንያት እዚ ኣብ ምምሕዳር ከባቢ ቀርጸት ንኡስ ዞባ ሓልሓል ብዝተተኽለ መሳርሒታት ንኡስ ዞባ ሃበሮን ገለ ክፋል ንኡስ ዞባ ሓልሓልን ተጠቀምቲ ኣገልግሎት ተንቀሳቓሲ ቴሌፎንን ስልኪ ኣልቦ ቀዋሚ መስመርን ከም ዝኾኑ ወኪል ኤሪና ሓቢሩ። ብ19 ጥሪ ኣብ ቅርጸት ኣብ ዝተኻየደ ስነ ስርዓት ምጅማር እቲ ኣገልግሎት ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዘስምዖ ቃል፣ እቲ ኣገልግሎት ኣካል ናይቲ ማሕበራዊ ፍትሒ ንምንጋስ ኣብ ኩሉ ጽላታት ዝሰላሰል ዘሎ ገዚፍ ዕማም ከም ዝኾነ ብምጥቃስ፣ ነቲ ስራሕ ክውን ንዝገበሩ ሞያውያን መራኸቢታት ሞጊሱ። ሓላፊ ጨንፈር ኮርፖሬሽን ኤሪተል ኣብ ዞባ ዓንሰባ ኣቶ ጎይትኦም ተኽለ ብግዲኡ፣ ምስ ጂኦግራፊያዊ ቅርጺ መሬት ዞባ 22 ግንብታት ማለት ታወራት ተተኺለን ሸፈነ መራኸቢታት ንምስፋሕን ንምሕያልን ይስራሕ ከም ዘሎ ብምጥቃስ፣ ዝኾነ ናይ ቴሌፎን ኣገልግሎት ዘይነበሮ ንኡስ ዞባ ሃበሮ ተጠቃሚ ክኸውን ምብቅዑ ንነበርቲ ዮሃና ኢሉ። ኣብ ኮርፖሬሽን ኤሪተል ሓላፊ ኣካል መርበብ ተንቀሳቓሲ ቴሌፎን መሃንድስ ነጋ ወልደኣብ፣ ሓላፊ መርበብ ስልኪ ኣልቦ ቀዋሚ መርበብ ቴሌፎን ማለት CDMA መሃንድስ ኢድሪስ ኣልኣሚንን ብወገኖም፣ ንኡስ ዞባ ሃበሮ ተጠቃሚ ንምግባር ኣብ ወርሒ ሕዳር 2020 ብዝተጀመረ ዕዮ 60 ሜትሮ ቁመት ዘለዎ ታወር ከም ተተኽለን 18 ኪሎዋት ጸሓያዊ ጸዓት ዘመንጩ ናውትን ህንጻን ከም ተዋደደ ገሊጾም። ውጽኢት ናይቲ ስራሕ ድማ ኣብ ንኡስ ዞባ ሃበሮ ምምሕዳራት ከባቢ ሃበሮ ጻዕዳ፣ ሃበሮ ጸሊም፣ ዓሪታይ፣ ቃርዖበል፣ ፍልፍለን ሸፈነ ተንቀሳቓሲ ቴሌፎንን ስልኪ ኣልቦ ቀዋሚ መርበብ ቴሌፎንን፣ ምምሕዳር ከባቢ ማይ ኣዋልድ ንኡስ ዞባ ሓልሓል ኣገልግሎት ተንቀሳቓሲ ቴሌፎን፣ ምምሕዳራት ከባቢ መለብሶን ቀርጸትን ድማ ኣብ ርእሲ እቲ ዝጸንሐን ሸፈነ ተንቀሳቓሲ ቴሌፎን ኣገልግሎት ስልኪ ኣልቦ ቀዋሚ መርበብ ቴሌፎን ኮይነን ኣለዋ። ጨንፈር ሚኒስትሪ ሃብቲ ባሕሪ ኣብ ዞባ ሰሜናዊ ቀይሕ ባሕሪ ኣብ ገማግም ባሕርን ደሴታትን ንዝነብሩ ልምዳውያን ገፈፍቲ ዓሳ ዝገብሮ ናይ ልቓሕ ስልጠናታት ደገፍ ውጽኢቱ ኣተባባዒ ምዃኑ ገሊጹ። ንጸብጻብ ወኪል ኤሪና መሓሪ በላይ፣ ተስፋልደት መብራህቱ። ኣብቲ ጨንፈር ሓላፊ ኣሃዱ ልቓሕን ተራድኦን መንእሰይ ወረደ ደስታ ንኤሪና ኣብ ዝሃቦ ሓበሬታ፣ ዓቕምታት ናይቶም ኣብ ንኡስ ዞባታት ፎሮ፣ ዳህላክ፣ ገልዓሎን ባጽዕን ዝርከቡ ልምዳውያን ገፈፍቲ ዓሳ ንምምዕባል 83 ሞተረታት ጀላቡ፣ መኸዘኒ ዓሳን በረድን፣ ከምኡውን ልዕሊ 1725 ሰኪዐት መግፈፊ ዓሳ ብልቓሕ ከም ዝዓደለ፣ እዚ ድማ ኣብ ንጥፈታቶም ልዑል ኣበርክቶ ከም ዝገበረ ኣፍሊጡ። ጎኒ ጎኒ እዚ እውን ብሰንኪ ሕጽረት ገንዘብን ዘመናዊ መሳርሕን ካብ ንጥፈታቶም ንኸይበኹሩን ርቡሕ እቶት ንኽረኽቡን እቲ ሚኒስትሪ ዘዋሪ ገንዘባዊ ልቓሕ ብምትእትታው ከም ዝድግፎምን ከም ዘተባብዖምን ዝሓበረ መንእሰይ ወረደ፣ ዛጊት ልዕሊ 300 ገፈፍቲ ዓሳ ተጠቀምቲ ኮይኖም ከም ዘለዉ፣ 20 ሚእታዊት ካብኣቶም ድማ ድሮ ልቕሖም ክመልሱ ከም ዝበቕዑ ኣብሪሁ። ገፈፍቲ ዓሳ ብማሕበር ተጠርኒፎም ተመክሮ ንኽለዋወጡን ዓቕምታቶም ንኸወሃህዱን እውን ብዕቱብ ከም ዝስራሕ ብምጥቃስ ድማ፣ ድሮ ብማሕበር ዝተጠርነፉ ዘድልዮም ክሓቱን ክረኽቡን ኣብ ዝኽእሉሉ ደረጃ ከም ዝበጽሑ ገሊጹ። ተጠቀምቲ ናይቲ መደባት ዝኾኑ ገፈፍቲ ዓሳ ብወገኖም፣ ሚኒስትሪ ሃብቲ ባሕሪ ብዘጣጥሓሎም ናይ ልቓሕ ዕድላትን ብዝገበረሎም ምትብባዕን ንጡፍ ምንቅስቓሳት የካይዱ ከም ዘለዉ ብምሕባር፣ እቲ ኣቕርቦት ልቓሕን ናውትን ብመጠንን ዓይነትን ክብ ክብል ኣዘኻኺሮም። ሚኒስትሪ ሃብቲ ባሕሪ ካብ 1994 ክሳብ 2016 ልዕሊ 151 ሚልዮን ናቕፋ ዝዋግኡ ናውቲ መግፈፊ ዓሳ፣ ማለት ጀላቡ፣ ሞተረታት ጀላቡ፣ ሰኪዔት መግፈፊ ዓሳን ካልእ መሳርሒታትን ብዓይነታዊ ልቓሕ ንልምዳውያን ገፈፍቲ ዓሳ ከም ዘከፋፈለ ሰነዳት እቲ ሚኒስትሪ የረድእ። ምቁራጽ ኣገልግሎት መጓዓዝያ ዝነበረ መስመር ሓድሽ ዓዲ ማይምነ ብህዝባዊ ወፈራታት ይጽገን ኣሎ። እቲ መስመር ብምውህሃድ ነበርቲ ምምሕዳራት ከባቢ ዓዲ ኣባ ሓይላይ፣ ደብረ ማርያም፣ ዓዲ ኩዳዳን ዓዲ መርሆን መዓልታዊ ክሳብ 350 ጉልበት ሰብ እናወፈረ ይጽገን ከም ዘሎ ወኪል ኤሪና ሓቢሩ። ብሰንኪ ምቁራጽ ኣገልግሎት መጓዓዝያ ኣብ ማሕበራውን ቁጠባውን መዳያት ዓቢ ጸገም ከጓንፎም ምጽንሑ ዝሓበሩ ተሳተፍቲ፣ ነቲ ጸገም ብዓቕሞም ንምቅላል ተበግሶ ወሲዶም ይሰርሑ ከም ዘለዉ ብምግላጽ፣ ነባሪ ፍታሕ ንምርግጋጽ ናይ ማሽነሪ ደገፍ ክግበረሎም ተማሕጺኖም። ዝኸበርኩም ተዓዘብቲ፣ ዝቕጽል ዜና ሃገራት ወጻኢ እዩ። መንግስቲ ደቡብ ኣፍሪቃ 1.5 ሚልዮን ብልቃጥ ካብቲ ብምትሕብባር ዩኒቨርሲቲ ኦክስፎርድን ፋርማሲቲካዊ ኩባንያ ኣስትራዜንካን ዝማዕበለ ክታበት ጸረ ኮቪድ-19 ክዕድግ ከም እተሰማምዐ ኣፍሊጡ። ሚኒስትሪ ጥዕና እታ ሃገር ኣብ ዘውጽኦ መግለጺ፣ ነቲ ክታበት ካብ ምዝዛም ናይዚ ወርሒ ጥሪ ክሳብ ዝመጽእ ወርሒ ለካቲት ክርከቦ ምዃኑ ብምጥቃስ፣ ለበዳ ኮቪድ-19 ብቐዳማይ ደረጃ ንዝጥቅዑ ኣካላት ሕብረተሰብ ክዕደል ምዃኑ ሓቢሩ ኣሎ። በዚ ድማ ኣብ ኣህጉር ኣፍሪቃ ብለበዳ ኮቪድ-19 ብቐዳማይ ደረጃ ብኣሉታ ተጸልያ እትርከብ ደቡብ ኣፍሪቃ፣ ክታበት ኮቪድ-19 ክትዕድል ዝጀመረት ናይ ፈለማ ከም እትኸውን ተገሊጹ። መንግስቲ ደቡብ ኣፍሪቃ ንሓንቲ ብልቃጥ ክታበት ብ5.25 ዶላር ኣሜሪካ ክዕድጋ ምዃኑ እዩ ሓቢሩ ዘሎ። እዚ ድማ ካብቲ ሃገራት ኤውሮጳ ንሓንቲ ብልቃጥ ዝኸፍልኦ ዘለዋ ዋጋ ብ2.5 ዶላር ዝዛይድ እዩ። ክታበት ኮቪድ-19 ኣማዕቢለን ዘለዋ ኩባንያታት ነቲ ክታበት ንኹሉ ኣህዛብ ዓለም ብዝሓሰረ ዋጋ ከም ዘቕርባ እየን ክገልጻ ጸኒሐን። መንግስቲ ሪፓብሊክ ማእከላይ ኣፍሪቃ ኣብ ሃገሩ ብሰንኪ ተፈጢሩ ዘሎ ጸጥታዊ ቅልውላው ን15 መዓልታት ዝጸንሕ ህጹጽ እዋን ድንጋገ ኣዊጁ። ቀንዲ ዕላማ እቲ ካብ ትማሊ 21 ጥሪ ኣብ መላእ እታ ሃገር ተግባራዊ ዝኾነ ኣዋጅ፣ ጸጥታዊ ስግኣት ፈጢሮም ካብ ዘለዉ ዕጡቓት ወገናት ንዝመጽእ ዘሎ መጥቃዕትታት ንምምካት ምዃኑ እቲ መንግስቲ ኣፍሊጡ። ኣንጻርቲ ብፕረዚደንት ፋውስቲን ታውዴራ ዝምራሕ መንግስቲ ልፍንቲ መስሪቶም ዘለዉ ሽዱሽተ ዕጡቓት ሓይልታት ኣብ ዝተፈላለያ ከተማታት እታ ሃገር ሰፊሕ መጥቃዕቲ የካይዱ ምህላዎም ዝፍለጥ ኮይኑ፣ ንርእሰ ከተማ ባንጊ ከቢቦማ ከም ዘለዉ እዮም ጸብጻባት ዝጠቕሱ። ብሰንኪ እቲ ጸጥታዊ ስግኣት ከም እተሻቐለ ዝገለጸ ፍሉይ ልኡኽ ውድብ ሕቡራት ሃገራት ኣብ ሪፓብሊክ ማእከላይ ኣፍሪቃ፣ ተወሳኺ ዓቃብ ሰላም ሰራዊት ክለኣኽ ንባይቶ ጸጥታ ሓቲቱ ኣሎ። ኣብታ ሃገር ልዕሊ 12,000 ኣባላት ዘለውዎ ዓቃብ ሰላም ሰራዊት ሕቡራት ሃገራት ተዋፊሩ እኳ እንተሎ፣ ጸጥታ ኣብ ምውሓስ ዛጊድ ዝጥቀስ ተራ ከም ዘይተጻወተ ናይ ቀረባ ተዓዘብቲ ይጠቕሱ። ኣብ ሪፓብሊክ ማእከላይ ኣፍሪቃ ካብ 2013 ብዝቕጽል ዘሎ ሃይማኖታውን ቀቢላውን መልክዕ ዝሓዘ ግጭት፣ ዓሰርተታት ኣሽሓት ሰባት ከም ዝሞቱን ልዕሊ 1 ሚልዮን ከም እተመዛበሉን ጸብጻባት ሕቡራት ሃገራት ይሕብሩ። ምምሕዳር ፕረዚደንት ባይደን ብዝሒ ዝዋፈር ኣዕነውቲ ኣጽዋር ንምድራት ምስ ሩስያ ዝተበጽሐ ስምምዕ ንዝመጽእ 5 ዓመታት ጸኒዑ ክቕጽል ከም ዝደሊ ሎሚ 22 ጥሪ ኣብ ዘውጽኦ መግለጺ ኣፍሊጡ። እቲ ዝመጽእ ወርሒ ለካቲት ዘብቅዕ ስታርት ተባሂሉ ዝጽዋዕ ውዕል ብዝሒ ናይቲ ክልቲኤን ሃገራት ከዋፍርኦ ዝኽእላ ኒውክሌሳዊ ኣጽዋርን ስግረ ኣህጉራዊ ባለስቲካዊ ሚሳይልን ዝድርት እዩ። ኣፈኛ መንግስቲ ኣሜሪካ ኣብ ዝሃበቶ መግለጺ፣ ምንዋሕ ናይቲ ስምምዕ ካብ ቀንዲ ጸጥታዊ ረብሓታት ኣሜሪካ ምዃኑ ብምጥቃስ፣ ምስ ሩስያ ዘሎ ዝምድናታት ኣብ ቀራና መንገዲ ኣብ ዘለወሉ እዋን ኣገዳስነቱ ዝያዳ ከም ዝዓዝዝ ሓቢራ። መንግስቲ ሩስያ ብወገኑ፣ ክልቲኤን ሃገራት ብሓባርን ብግቡእን ንኣህጉራዊ ጸጥታውን ስትራቴጂያውን ርጉእነት ክጽዕታ እንተኾይነን፣ እቲ ስምምዕ ብዘይ ቅድመ ኩነት ንዝመጽእ 5 ዓመታት ክናዋሕ ብ21 ጥሪ ኣብ ዘውጽኦ መግለጺ ጸዊዑ። ኣፈኛ ቤት ጽሕፈት ምክልኻል ኣሜሪካ ፔንታጎን ድማ፣ ምምሕዳር ፕረዚደንት ባይደን ነቲ ስጉምቲ ምውሳዱ ኣገዳስነቱ ዕዙዝ ምዃኑ ገሊጹ። ምምሕዳር ፕረዚደንት ትራምፕ ኣብቲ ስምምዕ ካልኦት ወነንቲ ኒውክሌሳዊ ኣጽዋር ዝኾና ሃገራት ብሓፈሻ፣ ቻይና ድማ ብፍላይ ክትጽንበሮ ብምጥላብ፣ እንተዘየለ ንኣሜሪካ ዘርብሕ ስለ ዘይኮነ ክውገድ እዩ ክጽውዕ ጸኒሑ። ምምሕዳር ፕረዚደንት ትራምፕ ድሕሪ ምዝዛም ዝሑል ኲናት፣ ምትእምማን ኣሜሪካን ሩስያን ንምዕዛዝ ተባሂሉ ካብ ዝተፈረመ ክልተ ስምምዓት ከም ዝሰሓበ ዝፍለጥ እዩ። ኤውሮጳዊ ሕብረትን ቱርክን ኣብ መንጎኦም ተፈጢሩ ዝጸንሐ ዲፕሎማስያዊ ዘይምቅዳው ናብ ንቡር ንምምላስ ከም ዝሰርሑ ኣፍሊጦም። እዚ ዝተገልጸ፣ ሚኒስተር ጉዳያት ወጻኢ ቱርኪ መቭሉት ካቩሶግሉ ትማሊ 21 ጥሪ ምስ ጸሓፊ ፖሊሲ ጉዳያት ወጻኢ ኤውሮጳዊ ሕብረት ጆሴፍ ቦረል ኣብ ከተማ ብራስለስ ኣብ ዘካየዶ ርክብ እዩ። ክልቲኦም ላዕለዎት ሰብ መዚ ብዝተፈላለዩ ጉዳያት ብኣሉታ ተጸልዩ ዝጸንሐ ዲፕሎማስያዊ ዝምድና ቱርክን ኤውሮጳዊ ሕብረትን ንምምሕያሽ ክሰርሑ ኣብ ምርድዳእ ከም ዝበጽሑ ገሊጾም። ላዕለዎት ሰብ መዚ ኤውሮጳዊ ሕብረት ምስ ፕረዚደንት ጣይብ ኤርዶጋን ንምዝርራብ ኣብ ቀረባ መጻኢ ናብ ቱርኪ ምብጻሕ ከካይዱ ከም ዝኽእሉ ግምታት ኣሎ። ኤውሮጳዊ ሕብረት ብጉዳይ ዳህሳስ ባህርያዊ ጋዝ ምብራቓዊ ማእከላይ ባሕሪ ኣብ መንጎ ቱርክን ግሪኽን ብዝተፈጥረ ዘይምቅዳው ኣብ ልዕሊ ቱርኪ ጸቕጢ ድሕሪ ምፍጣሩ ዝምድና ክልቲኦም ወገናት መሊሱ ከም ዝሸሓከረ ጸብጻባት ይጠቕሱ። ዲፕሎማስያዊ ዝምድና ኤውሮጳዊ ሕብረትን ቱርክን ኣቐዲሙ ብጉዳይ ዘይሕጋውያን ስደተኛታት ብኣሉታ ተጸልዩ ምጽንሑ ዝፍለጥ እዩ። ሓይሊ ኣየር ሶርያ ናብ ሎሚ 22 ጥሪ ኣብ ዘውግሐ ለይቲ ካብ እስራኤል ንዝተተኮሰ ሚሳይላት ዕላምኡ ከይወቕዐ ከም ዘበርዓነ ኣፍሊጡ። እቲ ሚሳይላት ኣብ ከተማ ሓማ ንዝርከብ ዕላማታት ንምጥቃዕ ከም እተተኮሰ ላዕለዎት ሰብ መዚ ሓይሊ ኣየር ሶርያ ኣፍሊጦም። ይኹን እምበር ብዛዕባ እቲ ጉዳይ ብወገን እስራኤል ዝተዋህበ መግለጺ ዛጊት የለን። እስራኤል ኣብ ልዕሊ ዒላማታት ሶርያ መጥቃዕትታት ሚሳይል ክተካይድ ናይ ፈለማ ከም ዘይኮነ ዝጠቐሱ ጸብጻባት ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ናይ መወዳእታ ዜና። ትማሊ 21 ጥሪ ኣብ ደቡባዊ ክፋል ፊሊፒንስ 7 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ከም እተኸስተ ካብቲ ከባቢ ዝተፈነወ ዜና ኣረዲኡ። በቲ ባህርያዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ንዋታዊ ዕንወት ከም ዝሰዓበ ግና ሰብ መዚ ፊሊፒንስ ሓቢሮም ኣለዉ። እቲ ምንቅጥቃጥ ሓደጋ ሱናሚ ከየስዕብ መጠንቀቕታ ተመሓላሊፉ እኳ እንተነበረ፣ ጸኒሑ ግና ከም እተላዕለ ተገሊጹ። እዚ ከምዚ ኢሉ እንከሎ፣ ክኢላታት ስነ ምድሪ ፊሊፒንስ ኣብቲ ከባቢ ድሕረ ምንቅጥቃጥ ክስዕብ ከም ዝኽእል ኣጠንቂቖም ኣለዉ። ኣብ 1990 ኣብ ሰሜናዊ ሸነኽ ፊሊፒንስ ብዝተኸስተ 7.7 ዝዓቐኑ ምንቅጥቃጥ ምድሪ ኣስታት 2000 ሰባት ከም ዝሞቱ ጸብጻባት የዘኻኽሩ። ዝኸበርኩም ተዓዘብትና፣ ዜና ፈጺምና ኣሎና። ብሩኽ ምሸት።